ሃገረይ ንመን ተፍቅሪ? ሃየ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ምሳኺ ፍቕሪ ኣለዎ ክብሪ። ኣኸይ በለላ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኦ ኣርእስቲ ንመብዛሕትና ሰባት፣ ብፍላይ ድማ ንሓበሻ፣ ኣብ ጉዕዞ ህይወትና ንዓና ወይ ንጥቃና ዘለዉ ሰባት ትጸሉ እያ። ንሳ ድማ ብነብስኻ ዘይምትእምማን፣ ከምኡ ድማ ኒዲነስ ዝብልዎ ወይ ኢንሴኪሪቲ፣ ዘይምትእምማን፣ ጽግዕተኝነት፣ ኣብ ሰብ ከመይ ጌርካ ጽግዕተኛ ትኸውን ወይ ሰባት ከመይ ኢሎም ከይተረድኦም ጽግዕተኛታት ናትካ ይኾኑ፣ ኣብ ምሕዝነት፣ ኣብ ፍቕሪ፣ ኣብ ሓዳር፣ ኣብ ሕውነት ዝረአ ነገራት ኢና ክንርኢ። እሱ እታ ናይ መጀመርያ፣ ንሕና ከምኡ ከይንኸውን ነብስና ክንፍትሽ፣ ነብስኹም ክትፍትሹ፣ ከምኡ ድማ ከባቢና ንኽንፍትሽን ከነለልን ብኡ መንጽር ድማ ንኽንነብር፣ ንሰባት ከይጎዳና፣ ነብስና ከይጎዳና ንኽንነብር እዩ። እዛ ቪድዮ ክሳብ መወዳእታ ተኸታተልዋ። ነፍሲ ወከፍ ነጥቢ ሓንጎልና ነብስና ንኽንፍትሽ ክትሕግዘና እያ። Let's go. So ኣርእስትና፣ what behaviors show that you are a needy and insecure? ባህርያት ክንርኢ ኢና፣ ንስኻ ንነብስኻ ኢንሴኪር ወይ ከዓ ዘይተኣማመንን ጽግዕተኛን ክገብሩኻ ዝኽእሉ ወይ ከምኡ ባህሪ ተርእየሉ ኢና ክንርኢ። Let's go one by one. Point number one, you want to be told. ቀዳመይቲ ምልክት ናይ ኒዲነስ and ኢንሴኪሪቲ እንታይ እያ? ሰባት እዚ ግበር፣ ከምዚ ኩን፣ ናብዚ ኺድ ክብሉኻ ትጽበ፣ ተጸባዪ ሰብ ኢኻ ወይ ኢኺ። Let's go. One of the most common pitfalls of neediness or insecurity is waiting for someone else to tell them what they should do or how they should be. So ኩሉ ግዜ እንታይ ክኾኑ ኣለዎም፣ እንታይ ክገብሩ ኣለዎም፣ ኣበይ ክኸዱ ኣለዎም፣ እንታይ ክዛረቡ ኣለዎም፣ ሰብ ክነግሮም፣ ክሕብሮም፣ ኩሉ ግዜ ድማ ሰብ ከምዚ ጽቡቕ ኣለኻ፣ ሕማቕ ኣለኻ ክብሎም ትጽቢት ስለ ዘለዎም እዩ፣ ወይ ትጽቢት ስለ እንገብር እዩ። ስለዚ ብኻልእ ሰብ ከም ንዝወር ነብስና ነፍቅደላ ኣለና። ብናትና ጃጅመንት፣ ናትና ርድኢት፣ ናትና ውሳነ ብኡ ክንከይድ ኣይንኽእልን ኣለና። So እዚኣ ኣገዳሲት ነጥቢ እያ፣ ኩሉ ግዜ ነብስና ቼክ ክንገብራ። There is many things that we don't know and instead hold back because we are afraid of not being good enough, not knowing all the answers or being judged. So እንታይ ንብል ኣለና? ኣብዛ ህይወት ብዙሕ ነጥብታት ኣለዉ ንሕና ዘይንፈልጦም፣ ብትኽክል መልሶም ዘይንፈልጥ፣ ጉድለታት ዘለና፣ ዘፍርሁና፣ ከይንጋገ፣ ሰባት ከይንዕቁናን ከይክዕቡናን ዘፍርሁና ነጥብታት ኣለዉ እዮም። እዚ ክንስሕቶ ኣይንኽእል ኢና። እዚኣቶም ስለ ዘለዉ ድማ ኩሉ ግዜ ፍርሂ ኣለና፣ ስክፍታ ኣለና፣ ስክፍታ ኣለና። ኩሉ ግዜ ድማ ክንውስን ወይ ክንገብር ድሕርሕር ንብል። ድሕርሕር ዘብለና ነጥብታት ድማ እዚኣቶም እዮም። But there is a lesson if you trust yourself to make decisions without having all the facts beforehand. እቲ ኣገዳሲ ግን ኩሉ ግዜ እዚኣ ክንዝክር ኣለና። ድሕርሕር ወይ ፍርሂ ወይ ስክፍታ ወይ ዘይምትእምማን እንተለና፣ ሓደ ካብኡ ከምኡ ዝገብረና ተቢዕና ስለ ዘይንውስን ዘለና ኢና። ኩሎም ሰባት ኣብ ዝለዓለ ደረጃ ትርእይዎም ዘለኹም ተጋግዮም ካብኡ ተማሂሮም ተዓርዮም ስለ ዝኸዱ እዮም ኣብኡ በፂሖም። ኣብቲ ላዕሊ ዝተፈጠረ ሰብ የለን። ኩሉ ሰብ ካብ ታሕቲ እዩ ንላዕሊ ኸይዱ። እዚኣ ዘክሩ። እንተዘይተጋግየ ክዓቢ ኣይኮንኩን፣ ክልወጥ ኣይኮንኩን፣ ክመሃር ኣይኮንኩን። ክትጋገ ድልውነት እንተዘይብልካ ኩሉ ግዜ ኣመና ፍርሂ ንኸይትጋገ ስለ ዘለካ እዩ። እዚ ኸዓ ጌጋ ስእሊ ብዛዕባ ነብስኻ፣ ኣነ ጽቡቕ፣ ሰብ ከምዚ ዝርእየኒ፣ ሰብ ከምዚ ክብለኒ፣ ሰብ ከምዚ ተኢሉኒ ከምዚ ክኸውን እየ ዝብል ርድኢት ዘለካ፣ እዚ ቀዳማይ ክስበርን ክስገርን ዘለዎ ዕርዲ ወይ ከዓ ማእሰሪ ስለ ዝኾነ ነዚኣ ክንሰግራ ንፈትን። ብዙሕ ጌጋታት ኣለና፣ ኣነ ኣብዚ ስራሐይ ኣብ ኩሉ ዝገብሮ፣ እሱ ግን ኣይዓግተንን እዩ። ሓደ ካብቲ ድማ ሰብ እንታይ ክብለኒ፣ ብኸመይ ክርእየኒ እዩ ዝብል ንዓይ እውን ይጸልወኒ እዩ፣ ግን ንእሽተይ ፋክተር እዩ ዘለዎ እሱ። እታ ንዓይ ትመስለኒ ብቅዕቲ ኮይና እያ ትስምዓኒ። ልዕለይ ዝፈልጡ ካባይ ንላዕሊ ክእለት ዘለዎም መሊኦም ኣለዉ፣ ይፈልጥ እየ። ነዚ ስርሐይ እውን ይንዕቅዎ ክኾኑ ይኽእሉ እዮም። It's okay። ብገለ ሰባት ክትነዓቕ ንቡር እዩ። ንስኻ ግን በቲ ንስኻ ትገብሮ ዘለኻ ክሳብ ዝዓገብካ፣ ትዓብን ትመሃረሉን ክሳብ ዘለኻ፣ do it። እዚኣ ክብለኩም ይደሊ። ዓበ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much. Number two, afraid of making a mistake. ልክዕ ምስታ ቀዳመይቲ ሰባት ክነግሩና፣ ትኽክለኛ ነገር ንክንገብር ሰብ ክነግሩና ይጽበ ንብል ጸኒሕና። እዚ ድማ ፍርሂ ንኸይትጋገ እዩ። You're afraid of mistakes or looking bad in front of others or fear the inner turmoil you may experience when your expectations don't match the reality. So ሓደ ካብቲ ዓቢ ጸገም ፍርሂ ዝፈጥረልና እንታይ እዩ? ትጽቢታት ናትና፣ ንሕና ኣብ ክእለታትና ኣብ ነብስና ጌጋ ትጽቢታት ምስ ዝህልወና፣ ልዕሊ ዓቕምና ትጽቢታት ምስ ዝህልወና፣ እታ ዝገደደት ድማ እዚኣ ኣስተውዕሉላ፣ ንዓይ ሰባት ከም ፈላጥ ከም ክኢላ እዮም ዝቖጽሩኒ ትብል ነገር እንተላትካ ንኸይትፍትን ቀዳመይቲ ማእሰር ንሳ እያ። ምኽንያቱ ንስኻ ንሰባት ጌጋ ስእሊ ኣብ ልዕሌኻ ከም ዝህልዉ ትገብሮም ኣለኻ መዓልታዊ። ሳሕቲ ጥራይ ፖስት ትገብር፣ ሳሕቲ ጥራይ ገለ ትገብር፣ ንሱ ድማ ብኽንደይ ተደጋጊፍካ ትገብሮ። እዚ ነገር እዚ ንጽባሕ ንግሆ ንኸይትፍትን ዝኣስረካ ዘሎ እዩ። ምኽንያቱ ልዕሊ ክእለትካ ነገራት ተርኢ ስለ ዘለኻ ድሕሪ ሕጂ ልዕሊኡ ክትገብር ንነብስኻ ኣብ ክትበጽሖ ዘይትኽእል ስታንዳርድ ከተደይባ ኣለኻ፣ ተደይብያ ኣለኺ። እዚ ድማ ባዕልኺ ብዓቕምኺ ትገብርዮ፣ ብዓቕምኻ ትገብሮ ንኸይተበርክት ይኣስረካ ኣሎ። ስለዚ ኩሉ ግዜ ካብቲ ሰባት ዝጽበዩኻ ነገር ክትገብረሎም ትፍትን፣ እስቲ እስኻ ትኽእሎ ነገር ግበር እሞ ስቴፕ ባይ ስቴፕ ክትዓቢ ከለኻ እቲ ዝበለጸ ሓጎስ ኣብኡ እዩ ዘሎ። Watch out። ከምኡ ክንቅጽል ኢና። You're not that keen of exploring and challenging yourself because it might make you feel like a failure in front of others. ካልእ ድማ ኣብ ቅድሚ ካልኦት ሰባት፣ መሓዙት፣ ኣዕሩኽ፣ ትሑት ሰብ፣ ሕማቕ ሰብ ወይ ከዓ ልዕሊ ትጽቢቶም ክኸውን ኣይክእልን እየ ዝብል ትጽቢት ናትካ እዩ ድሕሪት ዝመልሰካ። ንኣብነት እዚ ኣገባብ ቪድዮ ኣነ ዝገብሮ ንብዙሓት ገለ ክብሉ ይኽእሉ እዮም። ንዓይ ግን እንታይ ዘገድሰኒ? እቲ መልእኽቲ በየናይ መንገዲ ንሰባት ክሕግዝ ይኽእል ደኣ እምበር ብኸመይ ተሰሪሑ መፂኡ ኣገዳሲ ኣይኮነን። እሱ እውን ምስ ግዜ ይመፅእ እንድዩ፣ ግን ካብ መጀመርያ በታ ዝኽእላ፣ በታ ኣነ ዝመልካ ብቐሊሉ ክገብራ ዝኽእል ቀንዲ ግዜ ኣበይ የጥፎ? ትሕዝቶ ኣብ ምድላይ፣ ሃናፂ ዝኸውን ነገር ኣብ ምድላይ ንሱ ይኽእሎ እየ። ብኸመይ ይቐርብ ግን ኣነ ናይ ቪድዮ ኤዲቲንግ ፍሉይ ክእለት ኣይነበረን። ሕጂ ቲም ኣለውኒ ሰፖርት ዝገብሩኒ፣ ቀደም ግን ኣይነበረን። So እንታይ ማለት እዩ? ንስኻ ኣብቲ ክትኽእሎ፣ ንስኻ ኣብቲ ትኽእልዮም ኣተኩሪ፣ እቲ ካልእ ቀስ ኢሉ ክመፅእ ይኽእል እዩ። But these feelings aren't based on fact. ስለዚ እዞም ሰባት ከምዚ ክብሉኒ እዮም ዝብል ዘሎ ኣብ ኩንነት ዝተመርኮሰ ቅኑዕ ሓሳባት እውን ኣይኮነን። They stem from the irrational fear or insecurity that holds you back from embracing life. So እታ ምኽሪ እንታይ እያ? Feel the fear but do it anyway. So እዚኦም ነገራት ዘፍርሁናን ዘርዕዱናን ካብ ክውንነት ወፃኢ ባዕልና ዝፈጠርናዮም ጌጋ ስእልታት እዮም። ንዖም ኣሊና ፍርሂ፣ ስክፍታ ኩሉ ግዜ ክስምዓና እዩ። ንዓይ ይስምዓኒ፣ ንዓኻ ክስምዓካ እዩ፣ ንዓኺ ክስምዓኪ እዩ። ግን ክኣስረናን ጠጠው ከብለናን ኣይግባእን ኢና ንብል ዘለና። Next point, misguided belief system. መብዛሕትኡ ኣብ ህይወትና ዝረአ ነገር ናትና ብሊፍ ሲስተም፣ ናትና ኣተሓሳስባ፣ ንነገራት ፕሮሰስ ጌርና እንህቦ ብትርጉም፣ በቲ እንህቦ ትርጉም ብኡ ኢና ንነብር። You believe that you're not worthy of love and respect. ብዙሕ ሰብ ኣብ ህይወቱ ክፍቀር ዘይግብኦ፣ ፍቕርን ኣኽብሮትን ዘይግብኦ ወይ ንነብሱ ነዚ ነገራት እዚ ኩሉ ሰብ ክገብረላ ከም ዘለዎ ዝግብኣ ምዃኑ ዘይኣምን ብዙሕ ሰብ እዩ ኣብ ህይወት። እዚ ድማ ካበይ መፂኡ ክንሪኦ ኢና። You might even be suffering from low self-esteem which arises from the lack of unconditional love. እዚ ድማ ካብቲ ኣመፃፅኣ ናትና ኣብ ንእስነትና ኣብ ቁልዕነትና እቶም ንዓና ፍቕሪ ዘርኣዩና ወይ ፍቕሪ ካብኦም ዝተምሃርና ኣንኮንዲሽናል ወይ ከዓ ብዘይ ቅድመ ኩነት ይፈትዉና ኣይነበሩን። ፅቡቕ ክንገብር ከለና፣ ገለ ክንገብር ከለና፣ ገለ ክንከውን ከለና ወይ ድማ ሓውና ወይ ሓፍትና ወይ ኣብ ከባቢና ንዕኦም ጥራይ ፍቕሪ ክወሃብ ፅቡቕ ስለ ዝነበሩ፣ ንፉዓት ስለ ዝነበሩ፣ ንዕኦም ጥራይ ክወሃብ ስለ ዝረኣና፣ ንዓና ስለ ዘይወሃበና ዝነበረ ዘይግብኣና ገይሩ ሓንጎልና ክወስዶ ይኽእል እዩ። እዚ ድማ ኣብ ህይወትና ብዝተፈላለየ መንገዲ ይንፀባረቕ። Lack of self-worth is an emotional response to being rejected, neglected, or feeling unloved as a child. So እዚ ዓይነት ክብሪ ናይ ነብስኻ ዘይምርዳእ፣ ንነብስኺ ከም ዝግባእ ክብርን ፍቕርን ሓልዮትን ዘይምህላው ካብ ምንታይ ዝመፀ እዩ? ኣብ ግዜ ንእስነትና ሰባት ዝግባእ ፍቕሪ እንተዘይሃቡና፣ ከምኡ እውን ንንፀግ እንተነርና ብመምሃራንና፣ ብስድራና እውን ክንደይ ግዜ ስድራና ንኩሎም ደቆም ማዕረ ፍቕሪ ኣይህቡን እዮም። ሰኣን ምፍላጦም፣ ኩሎም ሰኣን ምፍላጦም፣ ሓደ ሓደ ክህልዉ ይኽእሉ እዮም ሕማቓት፣ ግን ዝበዝሑ ሰኣን ምስትውዓልን ሰኣን ምፍላጥን እየ ዝብል ኣነ። ከምኡ እውን ሸለልትነት ናይ ወለዲ፣ ነቶም ሰባት፣ ነቶም ቆልዑ ፍቕሪ ዘይግብኦም፣ ሓልዮት ዘይግብኦም፣ ክንክን ዘይግብኦም ገይሮም ክኣምኑ ይኽእሉ እዮም። እዚ ፊሊንግ እዚ ድማ ወላ ምስ ዓበኻ ብዝተፈላለየ መንገዲ ይረአ፣ ዋላ ብኣፍካ እንተዘይበልካዮ ኣብ ውሽጥኻ ግን ዝረአ ክኸውን ይኽእል እዩ። This conditioning can lead to cycles where you reject yourself out of fear and believe that nobody wants anything from you because there is something wrong with you anyway. So ኣብቲ ንእስነትካ ኣብቲ ቁልዕነትኪ ዝኾነ እቲ ሰብ፣ ወለዲ ድዮም፣ መምሃራን ድዮም፣ ጎረባብቲ ድዮም፣ ዘየገድስ፣ ብገለ ጉድለታትካ ዝግባእ ፍቕርን ሓልዮትን ጽቡቕ ነገራትን ስለ ዘይገበሩልና ንዓና ዘይግባኣና፣ ምኽንያቱ ኣነ ንኸምዚ ኣይግባኣንን እዩ፣ ብቅዓት ስለ ዘይብለይ፣ ንሰባት ክህቦ ዝኽእል ነገር እውን የብለይን፣ ምኽንያቱ ፍቕርን ሓልዮትን ኣኽብሮትን ክወሃበኒ ዝግባኣኒ ሰብ ኣይኮንኩን ዝብል ብሊፍ ሲስተምስ ኣብ ሓንጎልና ከነማዕብል ንኽእል ኢና። እዚ ድማ እንታይ ይገብረና? ኩሉ ግዜ ጽግዕተኛን ፈራህትን ስኩፋትን ይገብረና ማለት እዩ። እዛ መጽሓፈይ ሕመረት ዓወትን ሓጎስን ብዙሕ ነብስና ምፍታሽን ኩልዕ ኢልና ንኽንወጽእ ዝሕግዝ ትሕዝቶታት ኣለዋ። ኣብ ላይብረሪ ናይ ገዛኹም ካብተን ቀጻሊ ተንብብወን መጽሓፍቲ ክትከውን ብትሕትና ይሓትት። ሊንክ ኣለኩም፣ ካብኡ ወሲድኩም ክትጥቀሙላ ትኽእሉ። Number 4, care a lot about others' opinion. Yes, ከም ውጽኢት ናይተን ሰለስተ ዝረኣናየን ናይ ካልኦት ሰባት ርእይቶ፣ ሓሳብ ብዛዕባኻ ዘለዎም ዝያዳ ኣገዳስነት ይህልዎ ኣብ ህይወትካ። ብነብሱ ዘይተኣማመን ሰብ ኩሉ ግዜ ብናይ ካልኦት ሰባት ርእይቶ ዝያዳ ተጸላዊ እዩ፣ ህይወቱ ድማ ብኦም ክመሓደር የፍቅድ። እዚኣ ድማ እታ ዝኸፍአት ንዘይሕጉስን ንዘይዕዉትን ህይወት መበገሲት ናቶ ሓንቲ እያ እዚኣ። The problem is that you value others' opinion than your own, and thus less motivated to do the things that are important to you. So ብሰንኪ እቲ ዘጋጥመካ ዘሎ ኩነታት ንናትካ ርእይቶ፣ ንናትካ ሓሳብ፣ ንናይ ሰባት ሓሳባትን ርእይቶን ብዛዕባኻ ካብ ንስኻ ኣብ ነብስኻ ዘለካ ንላዕሊ ክብሪ ትህቦ። ስለዚ ትኽደኖ፣ ትበልዖ፣ ትኸዶ፣ ኩሉ ነገራት ትመርጾም ነገራት ሰባት ጽቡቕ ዝመስሎም፣ ሰባት ከኽብሩኒ ይኽእሉ እዮም፣ ብኸምዚ ክፈትዉኒ ይኽእሉ እዮም ብምባል ጥዑይ ነገር ከጋጥመካ ከሎ ክንዲ ንዓኻ ደስ ዝብለካ ዘገድሰካ ውሳኔታት ትገብር። ኣከዳድናኻ ሰባት እንታይ ይብሉኒ፣ ምሳኻ እንተኸይደ፣ ነዚ ወዲ እዚ እንተፍቂረዮ ወይ እዚ ወዲ እዚ ነዛ ጓል ተፍቂረያ ሰባት እንታይ ይብሉኒ፣ ወለደይ እንታይ ይብሉኒ፣ ሕብረተሰብ ከ እንታይ ይብለኒ። ስለዚ ኣክንዲ ንሓጎስካ ንሓጎስ ናይ ካልኦት ኣይሕጎሱልካን እዮም ከዓ። ንዕኦም ክትሕጉስ ንሶም ክንእዱኻ ይኽእሉ እዮም ዝበልካዮ ውሳነታት ብምግባር ኣብ ጠፋሽ ህይወት ንኽትነብር፣ ዘይሕጎስ ህይወት ንኽትነብር ትግደድ ማለት እዩ። You may be afraid of not pleasing others or being judged for your actions, thoughts and feelings. ስለዚ ኩሉ ግዜ ድማ ሓሳባትካ፣ ርእይቶታትካ፣ ከምኡ እውን ስምዒታትካ ንኻልኦት ብዘሐጉስ እምበር ንዓኻ ብዘሐጉስ ኣይትገብሮምን ኢኻ። You may be afraid of saying what you think or feel, you may be afraid of saying. So እቲ ትሓስቦን እቲ ደስ ዝብለካ ንኸይትብል ድማ ሰባት ንኸይፈርዱኻ ንኸይፀርፉኻ ዓቂብካዮ ትነብር ማለት እዩ። ዋላ እቲ ዝበለፀ ክነሱ ታለንት ናትካ ክኸውን ይኽእል፣ ክእለት ናትካ ክኸውን ይኽእል፣ ሰባት ጃጅ ከይገብሩኻ። ክንደይ ክኢላታት ጸጋታቶምን ክእለቶምን ሒዞሞ ንመቓብር ይኸዱ ይብሉ ክኢላታት። You're also not keen or taking action because of the fear of losing others' approval in the process, which only makes it harder for yourself to make the better choices. ስለዚ ኩሉ ግዜ ጽቡቕ ምርጫታት፣ ጽቡቕ ውሳነታት ንኸይትመርጽ ብፍርሂ ናይ ካልኦት ተጋሪድካ ስለ ትነብር። ሓደ ለባም እንታይ ይብል? ኣብ ዓለም እቲ ዝሃብተመ ቦታ መቓብር እዩ ይብል። ምኽንያቱ እቲ ዝበለጸ ፍልጠትን ክእለትን ሰባት ፈሪሆም ብክእለታቶም ከየንጸባርቖ ሒዞሞ ንመቓብር ስለ ዝኸዱ፣ እቲ ዝበለጸ ፍልጠትን ክእለትን ሃብትን ኣብ መቓብር ይርከብ ይብል። I hope ክእለታትካን ጸጋታትካን ሒዝካ፣ ሒዝኪ ንመቓብር ኣይትኸዱን። Number 5, tendency to follow the crowd. ከም ውጽኢት ናይዞም ዝሓለፉ ድማ ንካልእ ሰብ ናይ ምስዓብ፣ ተዓሚትካ ናይ ምስዓብ ክእለት ወይ ባህሪ ይረኣየካ ወይ ተርኢ። You have a tendency to always follow the crowd. You're a bit of a sheep. መብዛሕትኡ ግዜ ባህሪ ናይ በግዕ ተርኢ፣ ተኸታሊ ናይ እኩብ፣ ስቕ ኢልካ ብዙሕ ሰብ ኣብ ዝኸዶ ተመሪሕካ ትኸይድ እምበር ናትካ መንገዲ ኣይተውጽእን ኢኻ። You may be afraid of standing out or being different from others. ንኻልኦት ክትመስል እምበር ንነብስኻ ክትመስል፣ ፍሉይ ሰብ ንኽትከውን፣ ፍሉይ ፍጥረት ንኽትከውን ኣይትመርጽን ኢኻ። ምኽንያቱ ፍሉይ ተኾይንካ ሰባት ክጥምቱኻን ክሓቱኻን እዮም። ንስኻ ግን ከም ብዙሓት፣ ምስ ብዙሓት፣ ብዙሓት ዝገበርዎ፣ ብዙሓት ኣብ ዝኸድዎ ክትከይድ ትመርጽ። But the truth is, You're afraid of being judged and not appreciated for who you are. You don't want to be different because that means risk. So ፍሉይ ክትከውን ኣይደልን ኢኻ፣ ምክንያቱ ፍሉይ ተኮይንካ ሪስክ እዩ። እዚ ሪስክ እዚ ድማ መብዛሕትና ሰባት ሪስክ ክንወስድ ኣይንደልን ኢና። ሪስክ ማለት እቲ ሪስክ ሕጂ ሰባት በይንኻ ክርእዩኻ፣ ክነቕፉኻ፣ ከጥቅዑኻ ይኽእሉ እዮም። ፍሉይ ነገር ክትገብር ከለኻ ብዙሕ መጥቃዕቲ እዩ ዝመፀካ። ንስኻ ድማ እዚ ፈራህ ወይ ኢንሰኪዩር ሰብ ድማ ኩሉ ግዜ ነቐፌታ ኣይደልን እዩ። ካብ ነቐፌታ ኩሉ እቲ ዕድላት ደርብዩ ዘይንቀፈሉ ምስ ሰብ ተኣኪቡ ክኸይድ ይመርፅ። It is important to recognize this fear so it doesn't stop your progress in life from happening. ስለዚ እዚ ነገር እዚ ተዘየስተውዒልካሉ ኣብ ህይወትካ ፍሉይ ነገር ዕቤት ለውጢ ንኸይትገብር ከትርፈካን ካብ ዕቤትን ካብ ጸጋታትን ከጎናድበካ ይኽእል እዩ። Number 6, blame the world for your struggles. ኩሉ ግዜ ጸገማትካ ናብ ካልኦት ኢኻ ተጸጋግዖ፣ ሓላፍነት ምውሳድ የለን። It's never your fault. When you blame the world for your struggles, you give up any chance at change. So ኩሉ ሰብ ኣብ ህይወት ብድሆታት የጋጥሞ። ህይወትካ ምዕሩይነት የብላን ወይ ከዓ ፌር ኣይኮነትን። ስለዚ ኩሉ ነገር ዘጋጥመካ ህይወት ከምዚያ፣ ዓለም ጎደሎ ከምዚያ ትገብር ኢልካ ኩሉ ናብ ካልእ ተፀጋግዖ ተኮይንካ ንክትልወጥ ንክትዓቢ ንህይወትካ ትኽልክላ ኣለኻ ንኸይትዓቢ። So sure, it is easy to point fingers and say, well, if they just did this or that differently, my life would be. So ብዙሕ ምኽኒታት ኣለካ። ከምዚ እንተዝኸውን ነይሩ፣ ዓድና ሰላም እንተዝኸውን ነይሩ፣ ገለ እንተዝኸውን ነይሩ፣ ገለ እንተዝኸውን ነይሩ፣ ኣነ ከምዚ ምኾንኩ። ምኽንያታት ብፍላይ ከም ሓበሻ ከም ኤርትራዊ መዓት ምኽንያት እዩ ዘለካ ከተመኽኒ እንተደሊኻ። ምኽንያቱ ብዙሕ ፀገማት ስለ ዘለና። And none of that matters actually። ምኽንያቱ ልክዕ ከምዚ ናትካ ፀገም ዘለዎም ዝተኾልዑ ሰባት ግን ኣለዉ። ንሳቶም ነቲ ዘሎ ፀገማት ዘይኮኑስ ነቲ ከጋጥሞም ዝኽእልን ኣብ ዙርዮም ዘሎ ዕድላትን ስለ ዘቋመቱ ዕድለኛታት ኮይኖም። ንስኻ ግን ንፀገማትን ምኽኒትን ስለ ዝጠመትካ እቲ ምኽኒት ድማ ውፅኢት ኣየምፃልካን እዩ ማለት እዩ። You should take responsibilities for your own actions instead of blaming others for what happens in your life. ስለዚ ኣክንዲ መረረን እዚ ኮይኑ እቲ ኮይኑ ካብ ምባል ሓላፍነት ወሲድካ I can change things, I am the creator of my own destiny። ናይቲ ፅቡቕ መፃኢ ናተይ ባዕለይ እየ ሰራሒ ናቱ፣ ኣብ ትሕቲ ኣምላኽ ኩሉ ክገብር እኽእል እየ፣ ብደገፍ ናይ ኣምላኽ ኣብ ኩሉ ክበፅሕ እኽእል እየ ኢልካ ተበገስ፣ ፀዓር፣ ብቐፃልነት ድማ ድኸም፣ እቲ ውፅኢት ድማ ክመፀካ እዩ። እዚ ድማ ኣብ ህይወትና ለውጢ ከምፃልና ዝኽእል። እታ ናይ መወዳእታ ነጥቢ ድማ always seek approval from others። ልክዕ እዚኣ ድማ ብካልኦት ሰባት ነቲ ስራሕካ ፅቡቕ ኣለኻ፣ ንፍዕቲ፣ ቤላ ኣለኺ፣ ክትፅብቒ፣ ኣፀቢቑልኪ ክብሉኺ ዝያዳ ትደሊ። The need for approval is an insidious disease that can be difficult to shake. So ሰባት ከጣቅዑልካን ፅቡቕ ክብሉኻን ምድላይ ሓደ ካብቲ ሓደገኛ ሕማም እዩ፣ ወልፊ እውን እዩ። A person who needs approval from others will always seek it because the desire of such a thing never goes away, no matter how much they might try or wish otherwise. So እዚ ሕማም እዚ ድማ ሰባት ክፈትውልካ፣ ሰባት ክንእዱኻ፣ ሰባት ደስ ዝብሎም ጥራይ ክትገብርን ክትከውንን ምፍታን ሓደ ኣዝዩ ሓደገኛ እዩ። ምክንያቱ ሰባት ዝያዳ ነብሶም እምበር ንዓኻ ኣይኮኑን ዝፈትዉ። ትርፊ ግዜኦም እዮም ኮምፕሊመንት ክህቡኻ ዝኽእሉ፣ ምሉእ ድማ ኣይኮነን። እቲ ዝበለፀ እስኻ ትገብሮ፣ እስኻ ትዓግበሉ፣ ብዕጋበትካ ትግዛእ፣ በቲ ንዓኻ ዘዕግበካን ፅቡቅ ኮይኑ ዝስምዓካን ተማእዚዝካ እንተኸይድካ እቲ ዝቐለለን ዝበለፀን ምንጪ ናይ ሓጎስ እሱ እዩ። The cause of this unhealthy habit has roots in one's inability to accept themselves and their own self-worth, as well as not being. So ዝበልናዮ እዩ። እዚ ድማ ውፅኢት እዚ ድማ ካበይ መፅዩ? ካብቲ ኣብ ነብስኻ ዘይምእማን፣ ንነብስኻ ዘይምኽባር፣ ኣነ ዝገብሮን ዝሓስቦን ብቁዕን ፅቡቕን ኢልካ ዘይምእማን ካብኡ ስለ ዝብገስ ናይ ካልኦት ርእይቶ፣ ናይ ካልኦት ሓሳባት፣ ናይ ካልኦት ምንጭብጫብ ኣመና የገድሰካ። ብኻልእ ኣዘራርባ ሰባት ኣብ ዘንጨብጭብሉን ዘይነቕፉኻን ነገራት ጥራይ ክትከይድ ደሊ። ሰባት ዘይነቕፍዎ ስራሕ ድማ ትርጉም ዘይብሉ ስራሕ ጥራይ። ትርጉም ዘለዎ ፍሉይ ስራሕ ዝሰርሕ ሰብ ኩሉ ግዜ ይነቕፎን ይስዕቦ ድማ ኣብ መወዳእታ። ስለዚ ካብ ነቐፌታን ካብ ገለን ትፈርህ ተኾይንካ ስቲል ኣብ ነብስኻ እምነት ስለ ዘይብልካ እዩ። እዛ ቪድዮ እዚኣ ሓንቲ ካብተን ሪል ንህዝብና ክትሕግዝ ትኽእል፣ ንብዙሕ ፀገማትና ንነፍስና ንዙርያና ንኽንፍትሽ እሞ ዕዉትን ሕጉስን ህይወት ንኽህልወና ክትሕግዝ ትኽእል እያ። ፈቲኹማ ላይክ ኣብዋ፣ ናትኩም ርእይቶ ናትኩም ሓሳብ ኩሉ ግዜ ኣብ ኮሜንት ሰክሽን ክፅበየኩም እየ። ኣብ ካልእ ስራሕ ክሳብ ንራኸብ ድማ ደሓን ኩኑ እብለኩም። ሰሰናዩ። ቻው።